ሰላም ሰላም ክቡራተይ፣ ከመይ ኣለኹም? ምሳኹም ዘለኹ ሓፍትኹም ዮርዳኖስ ጌቶኦም እየ። ንሎማዓንቲ ኸኣ ብዛዕባ ካብ መጽሓፍ ሜዲቴሽንስ እተወስደ ሓሳባት ሒዘልኩም ቀሪበ ኣለኹ። ሓቢርና ንከታተል። መጽሓፍ ሜዲቴሽንስ ብማርከስ ኣውሪለስ ዝተጻሕፈት መጽሓፍ እያ። ማርከስ ኣውሪለስ ብ121 AD ዝተወልደ ፍላስፋ እዩ ነይሩ። ከምኡ እውን ሓደ ካብቶም ብኽብሪ ዝዝከሩ ገዛእቲ ናይ ሮማን ኢምፓየር እዩ ዝነበረ። ማርከስ ኣውሪለስ ሓሙሽተ ካብ ኣወዳቱ ከምኡ ኸኣ ሰለስተ ካብ ኣዋልዱ ኣብ ንኡስ ዕድሚኦም ዝሞትዎ ሓያል ፍላስፋ እዩ ዝነበረ። ኣብ ንኡስ ዕድሚኡ ኸኣ ዝተፈላለየ ትምህርትታት እመሃር ነበረ። ሓደ ካብቲ ብተገዳስነት ዝመሃሮ ዝነበረ ፍልስፍና ስቶይክ ወይ ከኣ ስቶይሲዝም ነበረ። ካብኡ ተበጊሱ ኸኣ ኣነባብራ ናይ ህይወት ክጽሕፍ ጀመረ። ኩሎም ጽሑፋቱ ንነብሱ ኢሉ እዩ ዝጽሕፎም ዝነበረ። እንተኾነ ግን ብድሕሪኡ ኩሎም ጽሑፋቱ ኣብታ ሜዲቴሽንስ እትብል መጽሓፍ ተጠርኒፎም ናብ ሙሉእ ዓለም ተዘርግሑ። መጽሓፍ ሜዲቴሽን ክሳብ እዚ ግዜ እዚ ሓንቲ ካብተን ጸለውቲ መጽሓፍ እያ። ቀጺለ ኸኣ ኣብታ ሜዲቴሽንስ እትብል መጽሓፉ ካብ ዘስፈሮም ሓሳባት ሒዘልኩም ቀሪበ ኣለኹ። ሓቢርና ንከታተል። ካብ ደቂ ሰባት ሕማቕ ከጋጥመካ ከሎ፣ ሓደ ሰብ ብሕማቕ ኣቀራርባ እንተቐሪብካ ወይ ከኣ እንተ ነቒፍካ ኣይተማርር። ደቂ ሰባት ከም ምዃኖም መጠን ክጋገዩ ንቡር እዩ። ኣብ ከምኡ ኩነታት እንከለኻ ኩሉ ግዜ ንነብስኻ ብተደጋጋሚ እስኻ እውን ጌጋ ከም ትፍጽም ኣዘኻኽራ። ነቶም ዝበደሉኻ ክትርድኣሎም ኣለካ። ኣበየናይ ክፋል ብጌጋ ተረዲኦምኻ ከም ዘለዉ ኣለሊኻ፣ ኣብ ውሽጥኻ ጽልእን ቂምን ብምሓዝ ዘይኮነ፣ ብፍቕሪ ጌርካ ኣረድኣዮም። ኩሉ ግዜ ንነብስኻ ሕተታ። ተፈጥሮ ነየናይ ድኻማት ክንጻወር ትዕድልትን ጸጋን ከም ዝሃበና ኣለሊ። ንዘይርህራሄ ብርህራሄ ክንስዕሮ ኣለና። ውሑዳት ሰባት ብቐጻሊ እንዳለዋህናሎም ብቐጻሊ ሕማቕ ከርእዩና ይኽእሉ እዮም። ዝኾነ ሰብ ዝበለ እንተበለን እንተሰርሐን ስርሐይ ጽቡቕ ምግባር እዩ በል። ሰብ ብጌጋ እንተዘይ ኣሚኑካ ኣይትገረም። ንስኻ እውን ንኻልኦት ሰባት ብጌጋ ተረዲእካዮም ትፈልጥ ኢኻ። ኣብዛ ዓለም ብዙሓት ሕማቕ ግብሪ ዘለዎም ሰባት ከም ዘለዉ ፍለጥ። ነዚ ተረዲእካ ከጋጥሙኻ ምዃኖም ተጸበ። ገለ ካብኣቶም ቅድሚ ሕጂ ሓሊፍካዮም ኢኻ። እዚ ሕጂ ገጢምካ ዘሎ እውን ክትሓልፎ ምዃንካ እመን። ሰብ ሕማቕ ተበዲልካ፣ ብሕማቕ ተመሊስካሉ ንመንፈስካ ኢኻ እትብድል። ስራሕካ ኩሉ ግዜ ጽቡቕ ምግባር ምዃኑ ዘክር። ሕማቕ ግብሮም ነቲ ጽቡቕ ምግባርካ ክቕይሮ ከተፍቅደሎም የብልካን። ኩሉ ግዜ ከም ጸላኢኻ ክትከውን የብልካን። ኩሉ ነገር ኣብ ብኸመይ ትርድኦ ወይ ከኣ ብኸመይ ትገልጾ እዩ ዝምርኮስ። ኩሉ ነገር ዘጋጥመና ካብ ኣረዳድኣና እዩ ዝብገስ። ብደገ ዝመጸና ኣይኮነን። ንኣብነት ክዳንካ ብምጥልቃዩ ክትሓርቕን ክትጭነቕን ትኽእል። ካልኣይ ከኣ ብህይወት ምህላውካን ተፈጥሮ ከተስተማቕር ብምኽኣልካን በቲ ዝተፈጠረ ዛሕልን ደስ ክብለካን ክትዘናጋዕን ትኽእል። ኩሉ ግዜ ክትሕጎስን ክትሓርቕን እቲ ምርጫ ኣባኻ እዩ ዘሎ። ኣእምሮና ከኣ ኩሉ ግዜ ፖዘቲቭ ወይ ከኣ ብጽቡቕ ሓሳባት ክነድቆ ኣለና። ዘጋጠመ ተጋጠመካ ብኸመይ ክትቅበሎን ክትርድኦን ብሕማቕ ዶስ ወይስ ብጽቡቕ ኣባኻ እዩ ዝምርኮስ። ንስኻ ኩሉ ግዜ ውጽኢት ኣተሓሳስባኻ ኢኻ። ስለዚ ኩሉ ግዜ ሓሳባትካ ክትቆጻጸሮም ኣለካ። ኣእምሮኻ ንነብስኻን ስምዒታትካን ክቆጻጸሮ ኣለዎ። ንሓንጎልካ እንታይ ተስርሖ ከም ዘለኻ ኩሉ ግዜ ፍለጥ። ኣእምሮና ካብ እንስሳ ዝፈልየና ሓደ ዓቢ ጸጋ እዩ። ጠባይና ኸኣ ከም ቆልዓ ድዩ ወይስ ከም እንስሳ እዩ ዘሎ ፈሊጥና፣ ብኸመይ ከምኡ ኮይንና ኣላሊና ኣተሓሳስባና ክነስተኻኽሎ ኣለና። ከምቲ ንኻልኦት ሰባት እንዕዘቦም፣ ንሕና ኸኣ ኩሉ ግዜ ንኣእምሮና ክንዕዘቦ ክንክእል ኣለና። ንኣእምሮኻን ንግብረ መልስኻን ክትቆጻጸሮም እንተ ደኣ ክኢልካ፣ ጸገም ዘይብሉ ህይወት ክትመርሕ ኢኻ። ንምንቅስቓሳት ኣእምሮኻ ክትቆጻጸሮ ተዘይክኢልካ ኸኣ፣ ዘይሕጉስ ህይወት ክትመርሕ ኢኻ። ካብ ዓለምን ደቂ ሰባትን ኣይተዝልቕ። ደቂ ሰባት ንሓድሕድና ክንደጋገፍን ክንተሓባበርን ኢና ተፈጢርና። ንነብስኻ ኸኣ ምስ ኣብ ከባቢኻ ዘለዉ ሰባት ክትሓርቕ ኣይተፍቅደላ። ከምኡ እውን ካብ ጽልእን ቂምን ወጺእኻ ተስፋ ከይቆረጽካ ፖዘቲቭ ወይ ከኣ ቅኑዕ ኣተሓሳስባ ኣብ ሕብረተሰብናን ከባቢናን ክነስፍን ኣለና። ንኻልእ ሰብ ብምሕጋዝ ቅኑዕ ነገር ጥራይ ዘይኮነ ሓጎስ እውን ኣብ ውሽጥና እፈጥረልና እዩ። ንኻልኦት ሰባት ምፍቃርን ምንክብኻብን ተመሃር። ዋላ እውን ጌጋ እፈጽሙ። ኩልና ኸኣ ጌጋ ከም ንፍጽም ኣሚንካ ልክዕ ከማኻ እውን መወቲ ስለ ዝኾኑ ክነፍቅሮምን ክነኽብሮምን ኣለና። ምትብባዕ ኣብ ትደልየሉ ግዜ ብቕዓት ናይ ኣብ ከባቢኻ ዘለዉ ሰባት ተዓዘብ። ልግሲ ናይቲ ሓደ፣ ለውሃት ናይቲ ካልኣይ፣ ሓይሊ ኸኣ ናይቲ ሳልሳይ እንዳበልካ ኣብ ከባቢኻ ዘለዉ ደቂ ሰባት ክትጥቀምን ክትረብሕን ኣለካ። ኩሉ ግዜ ኸኣ ብዛዕባ ነብስኻ ዘለካ ሓሳባት ካብ ናይ ካልኦት ሰባት ሓሳባት ንላዕሊ ዝበለጸ ምዃኑ ፍለጥ። ኩሉ ግዜ ኩልና ካብ ካልኦት ሰባት ንላዕሊ ንነብስና ነፍቅራ ኢና። እንተኾነ ግን ናይ ሰባት ሓሳባት ወይ ከኣ ርእይቶ ካብ ናትና ሓሳባትን ርእይቶን ኣብሊጽና ኢና እንሪኦ። እዚ ማለት ናይ ሰብ ሓሳብ ምንዓቕ ዘይኮነ፣ እቲ እትፈልጦ ብሉጽ እዩ፣ ናይ ሰብ ግብረ መልሲ ብዘየገድስ። ምኽንያቱ እቲ ትገብሮ ዘለኻ ንምንታይ ትገብሮ ኣለኻ፣ ካበይ ተበጊስካ ጌርካዮ፣ በጀካኻ ካልእ ዝፈልጦ ሰብ የለን። ንምንታይን ካብ ምንታይን ተበጊስካ ትገብሮ ከም ዘለኻ ንኹሉ ሰብ ክትገልጸሉ ኣይትኽእልን ኢኻ። ሰባት ክንእዱና ንደሊ ኢና። ህቡብነት ኣብዚ ግዜ እዚ ክብረት ወይ ከኣ ጥቕሚ የብሉን። ቅኑዓትን ንቕድሚት እንጥምትን ክንከውን ኣለና። ጌጋና ክንእርም ከኣ ክፉታት ክንከውን ኣለና። ካብ ጽቡቕ ኣለና ኢልና ነብስና ንዕሹ፣ እቲ ዝሓሰብናዮ ተዘይጠቒምና ሓሳብና ክንቅይር ድሉዋት ክንከውን ኣለና። እዚ ግን ብምርጫናን ብሓሳብናን ደኣ እምበር ጸቕጢ መዛኑን ካልእን ክኸውን የብሉን። ኩሉ ግዜ ሓሳብ ምቕያር ከም ስዕረት ክትቆጽሮ የብልካን። ሓሳብካ ክትቅይር ናጻ ምርጫ እዩ። ብናጽነትን ሓርነትን ሰባት ሕጉስ ኩን። ተጻዋርነት ናይ ካልኦት ሰባት ናጽነት ናይ ዘረባ ምስማዕ ከነማዕብል ኣለና። ንዕኦም ክትቆጻጸሮም ስለ ዘይትኽእል ንግብረ መልስኻ ክትቆጻጸሮ ተመሃር። ንደቂ ሰባት ጽን ኢልካ ስምዓዮም፣ ንነብስኻ ኸኣ ኣብ ቦትኦም ከተእትዋ ፈትን። ነብስኻ ኣኽብራ። ኣብ ነፍሲ ወከፍ ግብርኻ ነብስኻ ከተኽብራ ኣለካ። ተኽብራ ኣለኻ ዲኻ ሕተታ። ውሽጥኻ ትጠዓስ እንተ ደኣ ሃሊኻ ንጥቕሚ ኢልካ ኸኣ ኣይትግበሮ። ምኽንያቱ ኣብ ነብስኻ ዘለካ ክብረት ክቕንስ እዩ። ኩሉ ግዜ ክትሓርቕ ከለኻ ብስምዒት ምዝራብ ዘይሰብኣውነት ምዃኑ ፍለጥ። ወዲ ሰብ መግለጺኡ ሕርቃን ዘይኮነ ለውሃት ምዃኑ ዘክር። ዘጋጠመ የጋጥምካ ምምራር ኣቋርጽ። ብዘይ ምዕዝምዛም ስራሕካ ስራሕ። ኣብ ቅድሜኻ ዘሎ ስራሕ ክትሰርሖ ትኽእል ተኾይንካ ከየማረርካ ሱቕ ኢልካ ስርሓዮ። እንተዘይክኢልካ ኸኣ ክሕግዙኻ ዝኽእሉ ሰባት ኣብ ኣከባቢኻ ድለ። ሓገዝ ምድላይ ኩሉ ግዜ ዘሕፍር የብሉን። ሕጂ እውን ከየማረርካ ግበሮ፣ ወላ እውን ብውሽጥኻ ኣይተማርር። ኩሉ ግዜ ኣብ ህይወት እቲ ዝዕንቅፈካ፣ እቲ ኣብ መንገድኻ ዝዕንቅፈካ እዩ መንገዲ ዝኾነካ። እዚ ኸኣ ዕንቅፋት ከጋጥመካ ከሎ ኣብ ኣእምሮኻ ብሰናይ ክትትርጉሞ ኣለካ። ከምኡ ብምግባርካ ኸኣ ካብ ጭንቀት ክትድሕን ትኽእል። በቲ ሓደ ኸኣ ሓደሽቲ ዕድላት ከተናዲ ይሕግዘካ። ኣብ ነፍሲ ወከፍ ኩነት ሓድሽ ተኽእሎታት ሒዙልካ እዩ ዝመጽእ። እቲ ዕንቅፋት ከኣ መንገዲ እዩ ዝኾነካ። ኩሉ ግዜ ዕንቅፋት ከጋጥመካ ከሎ ከምዚ በል፣ ከመይ ዝበለ ዕድል ሒዙለይ ኮን ክመጽእ እዩ በል። ከምዚ ብምግባርካ ጥዕናዊ ኣነባብራ ክትነብር ኢኻ። ካብ እናኣማረርካ ምንባር ከምዚ ብምግባርካ ሕጉስ ክትከውን ኢኻ። ወላ እውን ዘሕርቕ የጋጥምካ ፍሽኽ ክትብል ይገብረካ። ኩሉ ግዜ ኸኣ ጸገማት ክፋል ተፈጥሮ ምዃኑ ኣለሊ። ብመንገዲ ጸገማት ኢና ኸኣ ክንብርትዕ እንኽእል። ኩሉ ግዜ ሕማቕ ዕድል ኣጋጢምኒ ኣይትበል፣ ጽቡቕ ዕድል ኣጋጢምኒ በል። ብድሕሪኡ በቲ ሕማቕ ኣይክትጥቃዕን ኢኻ። ኩሉ ነገር ዘጋጠመካ ብሕጂ እውን ከጋጥመካ ዝኽእልን ቅድሚ ሕጂ ኣብ ደቂ ሰባት ኣጋጢሞም ዝፈልጡ እዮም። ኣብ ትሕቲ ጸሓይ ሓድሽ ነገር የለን። ዘጋጠመ ሽግር ተጋጠመካ ካልኦት ሰባት እውን ከምኡ ገጢምዎም እፈልጥ እዩ። ዋላ እኳ ምዕባለን ቴክኖሎጂን ተተቐያየረ፣ ተፈጥሮ ደቂ ሰባት ግን ኣይቅየርን እዩ። እቶም ናይ ቀደም ሰብ ሓሪቖም ተጨኒቖምን ኣብዚ ግዜ እዚ ኣበይ ኣለዉ? ኩላቶም ብህይወት የለውን። ስለዚ እምበኣር ኣብ ዓለም እንከለና ብፍቕርን ብስኒትን ክንነብር ክንክእል ኣለና። ኣብ ግብራዊ ኣተኩር፣ ነቲ ኣብ ቅድሜኻ ዘሎ ኸኣ ተዋጽኣዮ። ኣብ ዕላማኻ ኣተኩር፣ ከምኡ እውን ኣብ ዕላማኻ ተወፋይነት ይሃልኻ። ንሓደ ነገር ክትገብሮ ከለኻ ኣብ ህይወትካ ንመጨረሻ ግዜ ትገብሮ ከም ዘለኻ ጌርካ ስርሓዮ። ስምዒታትካ ንኣእምሮኻ ንዝብለካ ከይዕብልሎ ተጠንቀቕ። ዘየድሊ ሓሳባትካ ካባኻ ኣርሕቆም። ንነብስኻ ብዛዕባ ህሉው ግዜ ከም ተተኩር ግበራ። ዘየድሊ ሕማቕ ስእሊ ናይ መጻኢኻ እናኣምጻእኻ ንነብስኻ ኣይተጨንቃ። እንታይ ኮይነ ሕርቃነይ ዘይተቖጻጸርክዎ ኢልካ ንነብስኻ እንተ ሓቲትካያ፣ ብድሕሪኡ ክትሓፍር ኢኻ። ኣብቲ ክትቆጻጸሮ ዘይትኽእል ዘይኮነስ፣ ኣብቲ ክትቆጻጸሮን ክትገብሮን እትኽእል ነገር ኣተኩር። ንሱ ኸኣ ብለውሃትን ብተጻዋርነትን ዕቱብነትን ሓቅነትን ግበሮ። ኣብቲ ቅኑዕ ዝበልካዮ ነገር ኣተኩር። ብድሕሪኡ ኸኣ ብተጻዋርነት ክትገጥሞ ተዳሎ። ቅኑዕ ተዘይኮይኑ ኣይትግበሮ፣ ሓቂ ተዘይኮይኑ ኸኣ ኣይትዛረበሉ። ለውሃት ክተርኢ ተመሪጽካ ክግበረልካ ወይ ከኣ ዓስቢ ደሊኻ ኣይትግበሮ። ንሰባት ለውሃት ዘለዎ ግብሪ ብምግባርካ ንባዕሉ ዓስቢ እዩ። ብኡ ኸኣ ጽቡቕ ህይወት ክትመርሕ ክትክእል ኢኻ። ዕላማኻ ጽቡቕ ግብሪ ምግባር ክሳብ ዝኾነ፣ ካብቶም ጽቡቕ ትገብረሎም ጽቡቕ ግብረ መልሲ ኣይትጸበ። ሕማቕ ግብረ መልሲ ስለ ዝሃቡኻ፣ ካብቲ ጽቡቕ ኣተሓሳስባኻን ጽቡቕ ግብርኻን ክትቅየር ኣይትፈትን። ነቶም ጽቡቕ ግብሪ ጌርካሎም ዘይቅበልዎ ሰባት ጽቡቕ ግብሪ ክትገብር ምፍታንካ ጥራይ ኣብ ዕላማኻ ዕዉት ኢኻ። ተንሲእኻ ብዘይ ፍርሒ ግቡእኻ ግበር። ኣብ ህይወት ቀኒዕኻ ጠጠው በል። ብኻልኦት ሰባት ኣይትጎተት። ከይፈራሕካ ኸኣ ግቡእኻ ግበር። ህይወት ሓጻር እያ፣ ሞት ከኣ ናብ ኩልና ደቂ ሰባት መጻኢት እያ። እዚ ማለት ከኣ ብግብሪ ንሰርሓሉ ሰዓት ሕጂ እያ። ንፍትሕን ሓቅን ትብዓትን ነብሰ ምቁጽጻርን ምኽንያታዊ ግብረ መልስን ሓንሳእን ንሓዋሩን ክንስዕበን ክንውስን ኣለና። ንሕሰብ እሞ ክንደይ ግዜ ዕድል ኣጋጢሙና ከይተጠቀምናሉ ሓሊፍና ኣለና። ከምኡ ኸኣ ካብ ሰባት ፍቓድ ምውሳድ ወይ ከኣ ጽቡቕ ከም ዘለናን ሕማቕ ከም ዘለናን ክነግሩና ንጽበ ኢና። ኣብዛ ዓለም እዚኣ ዘለካ ግዜ ውሱን ምዃኑ ኩሉ ግዜ ዘክር። ሓንቲ ዕድል እያ ዘላትካ፣ ንሳ ኸኣ ከይትኸስራ ተጠንቀቐላ። ብግብሪ ክትሰርሕ ሕጂ ወስን። ብሕጂ ዘሎ ዕድሜኻ ብዙሕ ከም ዝተረፈካ ጌርካ ኣይትንበር። ብህይወት ከለኻን እንከለካን ጽቡቕ ግብሪ ግበር። ንነብስኻ ከም ዝሞትካ ሕሰባ እሞ፣ ብድሕሪኡ ኸኣ ህይወት ክትነብር ጀሚርካ ኣለኻ ንበል። ካብኡ ንኔው ተሪፉካ ዘሎ ግዜ ወሲድካ፣ እንታይ ከም ዝተረፈካ ፈሊጥካ፣ ግዜኻ ብግቡእ ንበረሉ። ዋላ እኳ ንፉዕ ሓሳባይን ሳይንቲስትን ናይ ምዃን ሕልምኻ ተሃጠመ፣ ናጽነትካ ብምርካብን ትሕትና ብምጉንጻፍካን ንኻልኦት ሰባት ምሕጋዝካን ከምኡውን ንኣምላኽካ ምእዛዝካን፣ ሕልምኻ ግን ክጠፍእ የብሉን። ናብቲ ዝጀመርካዮ መንገዲ ንኽትምለስ ተቓለስ። ሓደ ሓደ ግዜ ነገራት ምስ ልቦናናን ጽቡቕ ስነ ምግባርናን እናሃለና ክንወድቕን ነገራት ከኣ ልዕሊ ዓቕምና ክኾኑን ይኽእሉ እዮም። እንተኾነ ግን ዝተሰዓርካ ኮይኑ ክስምዓካ የብሉን። ካብቲ ዝወደቕካዮ ተንሲእኻ ከም ሰብ መጠን ብምውዳቕካ ክትጽንብሎ ኣለካ። ካብኡ ኸኣ ናብቲ ጽቡቕ ኣካይዳኻ ተመለስ። ትዕቢት ክህልወካ የብሉን። ካልኦት ሰባት ንፉዕ ንፉዕ ኢሎም ዋላ እንተ ኣጣቕዑልካ ዋላ ሓንቲ ጥቕሚ የብሉን። ንነገራት እንታይ ምዃኖም ኣዕሚቕካ ርኣዮም። ብሓደ ሰዓት ሰለስተ ግዜ ነብሱ ዝረግም ሰብ ክንእደካ ትምነ ዶ ኣለኻ? ነብሱ ዘየሐጎሶ ሰብ ክተሐጉሶኸ ትምነ ዶ ኣለኻ? ክንእዱኻን ከተሐጉሶምን ኣይትጸበ። ንፉዕ ሰብ ከመይ ክኸውን ኣለዎ ኢልካ ካብ ምክታዕ ባዕልኻ ንፉዕ ሰብ ኩን። ናይ ደቂ ሰባት መምርሒ ክንምርምሮም ኣለና። ወላ እውን ነቶም ለባማት እንታይ ተቐቢሎም እንታይ ይነጽጉ ከነጽንዖም ኣለና። እንተኾነ ግን ደቂ ሰባት ብምዃኖም ብግቡእ ክትሕግዞም ኣለካ። ሃብትን ንዋትን ጽቡቕ ኣይኮነን፣ ከምኡ እውን ሕማቕ ኣይኮነን። ሃብትኻ እንከለካ ብግቡእ ተጠቀመሉ፣ ንሕማቕ ከኣ ኣይትጠቀመሉ። እንተኸደ እውን ክትጭነቕ የብልካን፣ ከይጠፍኣካ እውን ኣይትፍራሕ፣ ንኹሉ ተቐበሎ። ኣብ መወዳእታ ከኣ ኣመስጋኒ ኩን። ማርክ ኣውረልዮስ ኣብ መጽሓፉ ሜዲቴሽንስ ክጽሕፍ ከሎ ብምስጋና እዩ ዝጅምር። ስለዚ ኣብ ህይወትና ኣመስገንቲ ንኹን። ኩሉ ዝተገብረልና ጸጋታትን ሰናይ ነገራትን መዓልታዊ እንዳመስገና ክንነብር ክንክእል ኣለና። ክቡራት ተዓዘብትና፣ ንሎማዓንቲ ዘዳለናዮ መደብ እዚ ነይሩ። ዓጊብኩም ክትኮኑ ተስፋ ገብር። እምበኣርከስ ካብዛ ናይ ማርክ ኣውረልዮስ ዝመሰጠትኩም ሓሳብ እንተ ደኣ ሃልያ ኣብ ኮመንት ጸሓፉለይ። ከምኡ እውን ላይክ፣ ሼር፣ ሳብስክራይብ እናገበርኩም ኣተባብዑኒ። ሰሰናዩ ንዓኹም።